ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ንመግብታት ንሰርሖ ማለት እዩ። ንደገ ሒዝናዮ ንኸይድ፣ ድውጻእ ተለና ድዩ ካልእ ማለት እዩ። እዚ ኣነ ዝሰራሕኮ ምስ መሓዙተይ፣ ፓርክ ወጺና ነርና፣ ቆልዑ ሒዝና ማለት እዩ። ንዕኡ ደዳለኹ እዩ ነይሩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ክትከታተሉኒ ብኽብሪ ዕድመኩም ማለት እየ። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ድማ ሳብስክራይብ ብምግባር ፋሚሊ ናይዚ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ ከም ናይ ኩሉ ግዜ ይብለኩም ማለት እየ። እንተ ደኣ እዚ ቪድዮ ከዓ ደስ ኢልኩም ሼር በልዎ ኢኹም ናብ ፈተውትኹም፣ ቤተሰብኩም፣ መሓዙትኩም፣ ብኸምኡ ድማ ቻነልና ትዓቢ ማለት እዩ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣር ሕጂ እዚ ኣብ ቅድሚ እቲ መዓልቲ ንወፀሉ ኣዳልየ ድሓደርኩ ማለት እየ። እዚ ንናይ ላዛኛ ዝኾነኒ ሶስ፣ ስጎ ማለት እዩ። ንዕኡ ደዳለኽዎ እዩ። እዚ ሽጉርቲ፣ መቲረ ኣለኹ። ሕጂ እዚ እቲ ስራሕ ቁሩብ ቅልል ኢልና ንኽሓድር ማለት እዩ። ነቲ ስጎ ኣዳሊናዮ እንተ ደኣ ሓዲርና ንጽባሒቱ፣ ተስኢና ጥራሕ እቲ ምስራዕ ይኾነልና ማለት እዩ። ቁሩብ ኣፋኺስና ንሓድር ማለት እዩ። እዚ እምበኣረይ፣ ሽጉርቲ ዘይቲ ገይረ ከቐልዎ እየ። ከባቢ ከምቲ ደድልየና ዓቐን ሽጉርቲ ንጥቀም ማለት እዩ። ቀጺለ ኸዓ ባርበሮኒ ማለት እዩ ክጥቀም እየ። ንዑ እውን ልክዕ ከምቲ ሽጉርቲ ኣድቀቕ ኣቢለ፣ ክመትሮ እየ። ሕጂ እዚ ወላ ሓንቲ፣ ኣይረኣይን እዩ ምስቲ ሽጉርቲ ስለ ዝቕሎ፣ ይጠፍእ እዩ። ጣዕሚ ግን፣ ይህቦ እዩ ነቲ ሶስ ናህና። ቁሩብ ጣዕሚ ይህቦ ማለት እዩ ፍልይ ዝበለ። እዚ ሕጂ ከም ምርጫ እዩ፣ ክትገብራ ወይ ከዓ ክትገድፍኦ ትኽእል ኣኽን እዚ ባርበሮኒ። ከምኡ ድማ ክልተ ጉዕ ተጠቂመ ኣለኹ። ሕጂ እቲ ጉዕ ኣብኡ ከሎ እቲ ናይ ጫፉ ጥራሕ ኣውፅኤ ገይረዮ ኣለኹ። ነቲ ሽጉርትና እምበኣረይ ምስቲ ባርበሮኒ ምስቲ ጉዕ ከምዚ ጌርና ክንሓዋውሶ ኢና። እዚ ሕጂ ልክዕ ከምዚ፣ ጸብሒ ክንሰርሕ ከለና ዕሪና ኣሙት ነብሎ ከምኡ ጌርና ኣይኮንና ንቐልዎ። ቁሩብ ፍርዝዝ ኢሉ እንከሎ ኢና፣ ስጋ ነእትወሉ ማለት እዩ። ስጋ ጥሑን። ነቲ ስጋና ድማኒ፣ ደኣክል ዝበልናዮ ከምቲ ንዓና ዘድልየና ማለት እዩ። ከምዚ ድማ ነቲ ሽጉርቲ ምስቲ ስጋ ጥሑን፣ ኣጸቢቕና ክንሓዋውሶ ኢና ክሳብ እቲ ስጋ ጥሑን፣ ተበታቲኑ ድበስል ማለት እዩ። ብድሕሪኡ እምበኣረይ እዚ ኮሚደረ፣ እዚ፣ ሓፊስ ኮሚደረ ጥሑን ቶሜቶ ሳስ ማለት እዩ። ክጥቀሚ ክልተ ታኒካ ተጠቂመ ኣለኹ። እንተ ደኣ ፍሬሽ ክትጥቀማ ደሊኽን ከዓኒ፣ ፍሬሽ ኮሚደረ ተጠቂምክን ሳልሳ ትገብራሉ ማለት እዩ። ቂሕ ዝበለ ሕብሪ ንኽህልዎ። እንተ ደኣ ቶሜቶ ሳስ ተጠቂምክን ግን በቃ እሱ ይኣኽሎ እዩ ማለት እዩ። ሳልሳ ኣየድልየክንን እዩ። ሕጂ እምበኣረይ ቅመማት ከዓኒ ፓፕሪካ ተጠቂመ ኣለኹ። እዚ ድማ ኢታልያን ሲዝኒን ማለት እዩ። ዝኾነ ናይ ኢታሊ ነገር ክንሰርሕ ከለና ከም ፓስታ መሳሊ ወይ ላዛኛ፣ ወላ ፒትሳ እውን እዚ ኢታልያን ሲዝኒን ነእትወሉ ኢና። እሱ፣ ከምዚ፣ ኣዝማሪኖ፣ ኦሪጋኖ ገለምታት ዘለዎ ሕውስዋስ ቅመማት እዩ። ንዕኡ ገይረሉ ኣለኹ። ቀጺለ ከዓኒ በርበረ ጸሊምን ጨውን ማለት እዩ። ሕጂ እዚ፣ ከምዚኣ ጌርና ከምዛ ትሪኣ ዘለኽን ኣብ መጨረሽታ ማለት እዩ ጻዕዳ ሽጉርቲ ከነእትወላ ኢና። እሳ፣ ከምዚኣ ኢላ ምስ በሰለት ከዓኒ ሕጂ በቃ ወዲኣ ኣላ ማለት እዩ፣ ይእኺላ ኣላ። ሕጂ ህድእ ምስ በለ ገላቢጥና ኣብ ፍርጅ ክንሕድሮ ኢና ማለት እዩ። ከምዚ ትሪኦ ዘለኽን ምኽንያቱ እዚ ኣነ ሽዑ መዓልቲ ይኮንኩን ሰሪሐዮ፣ ቅድሚኡ ዝነበረ መዓልቲ እየ ሰሪሐዮ፣ ኣዳልዮ ድሓደርኩ እዩ። ሕጂ እዚ ኣብ ፍርጅ ንኸእትዎ ኣብ ኮንቴነር ገልቢጠ ኣለኹ፣ እዚ ኣብ ባይሬክስ ማለት እዩ። ሕጂ ክሃድእ ክገድፎ እየ፣ ምኽንያቱ ውዑይ ከሎ ስለ ዝገልበጥኮ ህድእ ምስ በለ ኢና፣ ማለት ምስ ዝሓለ ኢና ፍርጅ ከነእትዎ ዘለና። ክንከድኖ እውን የብልናን፣ እቲ መኽደን ከምዚ ጌርና ክንገድፎ ኣለና፣ ንፋስ ክኣትዎ ማለት እዩ። እታ ካልኣይቲ ኣዳልያ ድሓደርኩ ከዓኒ እዚ ችክን ማለት እዩ፣ እዚ ናይ መልሓጭ፣ ስጋ ደርሆ ንዕኡ ኣፍርያ ኣፍርያ ኣቢለ መቲረ እየ ማለት እየ። ቀፂለ እቲ ቅመማት ተጠቀምኩሉ ርግኦ ይገብረሉ ኣለኹ። ክንድቲ ዓቐና ንሕና ዝተጠቀምናሉ ናይ ደርሆ ማለት ኢና። ርግኦ ከዓ ንዕኡ መተሓዋወሲ ዝኸውን ማለት እዩ። ዓቐኑ ክንጥቀም ኢና። ቅመማት ከዓ ከምኡ ማለት እዩ። እቲ ቅመም ደእተኽሉ ከሪ ፓውደር ገይረሉ ኣለኹ። ፃዕዳ ሽጉርቲ ጥሑን ፓውደር ከዓ ተጠቂመ ኣለኹ። ፓፕሪካ ከምኡ ድማ ካሙን ማለት እዩ። እዚ ከዓኒ እዚ ሰናፍጭ ማለት እዩ፣ ወይ ማስተርድ፣ እዚ ናይ ፓስታ፣ ይቕሬታ፣ ናይ በርገር ዝጥቀምሉ ኣብ ሳንድዊቻት ማለት እዩ። ወይ ድማ ሕሩጭ ተለና እውን ክንጥቀም ንኽእል ኢና። ቀፂልና ከዓ በርበረ ጸሊምን ጨውን ክንገብረሉ ኢና። ሕጂ እዚ እቲ ዝበዝሕ ቅመም ኣብዚ እንጥቀመሉ እቲ ናይ ከሪ ፓውደር ማለት እዩ። ናቱ ጣዕሚ ንኽወፅእ ኣብ መጨረሽታ እምበኣረይ ዘይቲ ክንገብረሉ ኢና። ሕጂ እዚ ከምዚ ጌርና ኩሉ ክንሓዋውሶ ኢና። እቲ ቅመም ናብ ኩሉ ከም ዝበፅሕ ማለት እዩ። ወላ እቲ ርግኦ ኩሉ ኣፀቢቕና ክንሓዋውሶ ኢና። ሕጂ ብዚ ፃዕዳ ሽጉርቲ እንተ ደኣ ፓውደር ደይደለኽን ፍሬሽ ክትጥቀማ ትኽእላ ኢኽን። ከምዚ ትሪኦ ዘለኽን ብታሕቲ ብኩሉ ኢድና እንዳገበርና ማለት እዩ። ኣፀቢቕና ክንሓዋውሶ ኢና። ሕጂ እዚ መኽደን ስለ ዘለዎ ኣብኡ ከሎ ኣብ ፍሪጅ ከእትዎ እየ። እዚ እውን እንዳሓድር እዩ። ሕጂ እዚ ሜሪኔት ኮይኑ ክሓድር እዩ ማለት እዩ። ተቓሚሙ ስለ ዝሓድር ኣዝዩ ጥዑም ይኸውን። ሕጂ እምበኣረይ እዚ ንግሆ ማለት እዩ። እቲ ኣዳሊናዮ ድሓደርና ኩሉ ኣብ ፍሪጅ ኣእቲናዮ ኣለና። እዚ ከዓ ንፅባሒቱ ንግሆ ማለት እዩ። ንግሆ ምስ ተስኣኹ መጀመርታ ደድልየኒ ነቲ ላዛኛ ድኸውን ፓሻሜል ክሰርሐሉ እየ። ንዕኡ ጠስሚ ገይረ ኣለኹ ኣብ ድስቲ። ክንድቲ ዓቐን ጠስሚ ዝገበርኩ ከዓኒ ሕሩጭ ክገብረሉ እየ። እዚ ሕጂ ከምቲ ብዝሒ ንሕና ንጥቀመሉ ማለት እዩ። ቅድሚ ሕጂ ድሰራሕኳ ኣላ ናይ ላዛኛ፣ እሳ ኣብ ታሕቲ ክገድፈልክን እየ። ኩሉ ብዓቐን ድገበርኩ ማለት እየ። ከም ብናይ ዓቐን ክትከዳ ተደሊኽን ማለት እዩ። ኣብዚ ከዓኒ ከምቲ ደድልየና ማለት ንደገ ስለ ንወፅእ ዘለና ወይ ብዝሕ ድበለ ወይ ውሕድ ድበለ ከም ድሌትና ክንጥቀም ንኽእል ኢና። ኣብዚ ግን 4 ማንካ ባተር ተጠቂመ ኣለኹ። ከምኡ ድማ 4 ማንካ ከዓ ሕሩጭ ማለት እዩ። 3 ኩባያ ከዓኒ ፃባ ገይረሉ፣ በርበረ ጸሊም፣ ጨው፣ እዚ ከዓኒ ናትሜግ ማለት እዩ። ኮረሪማ ንእሽተይ ክንገብረሉ ኢና። እዚ ፍልይ ዝበለ ጣዕሚ ስለ ዝህቦ ማለት እዩ ነቲ ፓሻሜል ናህና። ሕጂ ከም ዝትሪኦ ዘለኽን እዚ ዕሩይ ሓፊስ ኣይንገብሮን ኢና፣ ምኽንያቱ እቲ ላዛኛ ተጠቂምናሉ ዘለና ኦቨን ሬዲ ስለ ዝኾነ ኣብ ኦቨን ድበስል እዩ። ኣብሲልና ኣይኮንናን ክንገብሮ። ሕጂ እምበኣረይ ኩሉ ከነዳልዎ ኢና። እዚ እቲ ፓስታ ተጠቂመሉ ዘለኹ እቲ ላዛኛ ማለት እዩ። ሕጂ ኩላተን ተዳልየን ኣለዋ። ኣብቲ ኣሉሚኒየም ኣብ ፎርኖ ነእትዎ። ኣብዚ ሕጂ ንደገ ስለ ንኸይድ እዩ ኣብ ኣሉሚኒየም ተጠቂመ ዘለኹ እምበረይ ኣብ ገዛ ተኾይኑ ኣብ ጥርሙዝ ናይ ፎርኖ ድኣቱ ክንገብሮ ንኽእል ኢና። እዚ ግን ንደገ ሒዝካ ክትከይድ፣ ጠራሙዝ ሒዝካ ክትከይድ ከቢድ ስለ ዝኾነ ኣብ ከምዚ ኣሉሚኒየም ተገበርካዮ ኣይስበረካን ኣይትስከፍን ማለት እዩ። ሕጂ እምበኣረይ ብታሕቲ ካብቲ ስጎ ገይረሉ ኣለኹ። ብድሕሪኡ ካብቲ ናይ ላዛኛ ፓስታ ምስ ገበርኩሉ ቀፂለ ካብቲ ስጎ ክገብረሉ ኣለኹ። መሊሰ ከዓ ኣብዚ ሕጂ ፓሻሜል ማለት እዩ። ሕጂ እዚ ፓሻሜል ኣነ ብዙሕ ኣይጥቀምን እየ። ኣብ መጀመርታና መወዳእታን ጥራሕ እየ ድገብር። ኩሉ ግዜ ከምኡ ገይረ እየ ድሰርሖ። ወላ ኣብቲ ቅድሚ ሕጂ ደእትኽዎ ቪድዮ እውን ከምኡ እየ ገይረዮ። ከምኡ ገይረ ስለ ዝሰርሕ ማለት እዩ። ሕጂ እምበኣረይ እቲ ፓስታና እንዳደራረብና እቲ ላዛኛ ማለት እዩ። ሕጂ ኣብታ ካልኣይቲ ሕጂ ኣነ ኣብዚ ኣክንዲ ፓሻሜል ሪኮታ ቺዝ እየ ድጥቀም። ከምዚ ትሪኦ ዘለኽን እዚ ሪኮታ ማለት እዩ። ኣብ ዓድና ትዝክራ ትኾንክን ምስ መልመላታ ምስ ገለ ጌርና ንበልዖ ዝነበርና ማለት እዩ። እሱ ክጥቀሚ ሕጂ ፋርኬታ ገይረ ናብ ኩሉ ክበታትኑ እዩ። እዚ ሕጂ ነቲ ላዛኛና ኣዝዩ ጥዑም እዩ ዝገብሮ። ከምዚ ፍልይ ዝበለ ጣዕሚ እዩ ዝህቦ። ኣክንዲ ኩሉ ፓሻሜል ፓሻሜል ጥራሕ ድኸውን ከምዚ ከዓኒ ጣዕሚ ይህቦ ማለት እዩ። ቺዝ ኣይጥቀምኒ፣ እዚ ንባዕሉ ናቱ ጣዕሚ ስለ ዘለዎ ቺዝ ኣብ መጨረሽታ ጥራሕ እየ ዝጥቀም። ቀፂልና እምበኣር ሕጂ ከዓኒ ከምኣ ካብቲ ፓስታ ክንገብር ኢና። መሊስና ካብቲ ስጎ ሕጂ እውን ኣብታ መበል ሳልሰይቲ ማለት እዩ ካብቲ ሪኮታ ቺዝ እየ ገይረ ዘለኹ። ሕጂ ብዚ እንተ ደኣ ደይደሊኽን ፓሻሜል ክትጥቀማ ትኽእላ ኢኽን፣ ከም ምርጫኽን ማለት እዩ። ቺዝ እውን ክትገብራሉ ትኽእላ ኢኽን፣ ከም ናትክን ምርጫ ማለት እዩ። እዚኣ ከዓ እታ ናይ መጨረሽታ ማለት እያ። እቲ ስጎና ምስ ገበርና ከዓኒ እቲ ተሪፉ ዘሎ ፓሻሜል ማለት እዩ ክንገብረሉ ኢና። ኩሉ ክንሽፍኖ ኢና። ሕጂ እዚ ኣብ ኦቨን ስለ ዝበስል እቲ ሶስ ናህና ወላ እቲ ፓሻሜል ቁሩብ ማይ ነገር ክህልዎ ኣለዎ፣ መብሰሊ ንዕኡ ድኸውን ማለት እዩ። ሕጂ እዚ ብላዕሊ ከዓኒ ሞዘሬላ ቺዝ ክገብረሉ እየ። ኣብ ኩሉ ከምዚኣ ገይረ ክሽፍኖ እየ ማለት እዩ። ሕጂ ነዚ ተሸፊኑ ስለ ዝበስል መጀመርታ ፓርችመንት ፔፐር ክገብረሉ እየ። እዚ ናይ ኣብ ፎርኖ ድኣቱ ወረቐት፣ ብልዕሊኡ ከዓኒ ኣሉሚኒየም ፎይል ገይረ እዚኣ ሕጂ ናብ ፎርኖ ክትኣቱ እያ ክሳብ ድበስል ማለት እዩ። ሕጂ እምበኣረይ እዚኣ ከዓ እታ ካልኣይቲ ኣዳሊናያ ድሓደርና ናይ ደርሆ ማለት እዩ። እዚ በቃ ተቐሚሙ ስለ ዝሓድር ብጣዕሚ ጣዕሚ ይወስድ እዩ ማለተይ። እቲ ጣዕሚ ኣዝዩ ይወፅእ እዩ። ሕጂ ንዑ ከዓኒ ኣብ ባዴላ ዘይቲ ገይረ ቆቁርብተይ ጌርና ኢና ንጠብሶ። ሕጂ ብዚ እንተ ደኣ ኣስተውዒልክን በቲ ሓደ እውን ካልእ ባዴላ ገይረ ኣለኹ፣ ምክንያቱ ክሰልጠኒ፣ ምክንያቱ ኩሉ ብሓንሳብ ኣይንገብሮን ኢና፣ ማይ ክነትዕ ስለ ዘይንደልዮ ማለት እዩ። ቆቁርብተይ እንዳገበርና ኢና ክንቀልዎ። ሕጂ እዚ ኣነ ንክልተ ዓይነት እየ ተጠቂመሉ ዘለኹ። ክልተ መግቢ እየ ክሰርሕ ካብዚ። ሕጂ ከምዚ ትሪኦ ዘለኽን ቆቁርብተይ እንዳገበርኩ ክቐልዎ እየ። እንተ ደኣ ብዙሕ እንተ ደኣ ተጠቂምና ወይ ኩሉ እንተ ደኣ ጌርናዮ ስለ ሓዊ ስለ ዘይሃርሞ ማይ ክነትዓና እዩ። ንሕና ከዓ ከምኡ ኣይደለናን ማለት። ከምዚ ትሪኦ ዘለኽን ኣብዚ እኒሄለ እታ ካልኣይቲ ባዴላ ኣብ ክልተ ገይረ እየ ድገብሮ ዘለኹ። ሕጂ እንዳገላበጥና ብኩሉ ቅይሕ ክብል ሕብሪ ክወስድ ክንገብሮ ኢና ማለት እዩ። ከይሓረና እንዳረኣና። ምስ በሰለ ከዓኒ ማለት ምስ ቀይሐ ሕጂ ብመውፅኢ ጌርና በብሓንቲ ከምዚ ጌርና ክነውፅኦ ኣለና። ምክንያቱ እቲ ዘይቲ እንተ ደኣ ገልቢጥናዮ ኩሉ ወላ እቲ ዘይቲ ክወፅእ ስለ ዝኾነ ንዓኣተን ጥራሕ ኢና ንደሊ። እቲ ዘይቲ ነቲ ብድሕሪኡ መቕለዊ ክኾነና ማለት እዩ። ከምዚ ትሪኦ ዘለኽን ሳተን ምስ ወዳእኹ እቲ ካልእ ከዓኒ እንዳእተኹ ክቐልዎ እየ። ከምዚ ትሪኦ ዘለኽን ማለት እዩ። ሕጂ እዚ ስራሕና ከሳልጠልና ኣብ ክልተ ባዴላ ገይረዮ ኣለኹ። እዚ ድማኒ ሽጉርቲ ባርበሮኒ ተጠቂመ ዘለኹ ከዓ ንዕኡ ምሽ ንክልተ እየ ዝሰርሖ ዘለኹ ኢለክን ነታ ሓንቲ ድኾነኒ ማለት እዩ። ኣብዚ እምበኣር ካራይ ጎቲማ ስለ ዝነበረት ኣብሊሐ ኣለኹ። ሓፂበ ሕጂ ክመተር ጀሚረ። እቲ ኣማታትራ ናይቲ ሽጉርቲ ናይ ኩሉ ማለት እዩ ልክዕ ከንድቲ ስጋ ጌርና መቲርናዮ ዘለና ፍሪ ፍሪ ዝበለ ጌርና ኢና ክንመትሮ ከምዚ ብዚ ትሪኦ ዘለኽን ማለት እዩ። ሕጂ ብዚ ነቲ መግቢ በብዓይነት ሕብሪ ክትገብረሉ ከለኻ ዝያዳ ሰሓቢ ይኸውን ማለት እዩ። ኣብዚ ቀጠልያ ባርበሮኒ፣ ቀይሕ፣ ብጫ ተጠቂመ ኣለኹ። እቲ ማታትራ ኩሉ ሓደ ዓይነት ጌርና ኢና ንመትሮ ፍሪ ዝበለ ማለት እዩ። ከምዚ ኣርባዕተ ኣንጎሎ ጌርና ንኹላተን ክንመትረን ኢና። ኣብዚ ሕጂ እንተ ደኣ ደሊኽን ሓንቲ ዓይነት ጥራሕ ክትጥቀማ ትኽእላ ኢኽን፣ ግድን ኣይኮነን በብሕብሪ ክኸውን። ሕጂ ከምዚ ጌርና ምስ ሓዋወስናዮ እምበኣር ኣብቲ ሸሓኒ ከሎ ጨውን በርበረ ጸሊምን ክንገብረሉ ኢና። ዘይቲ ገለ ኣይንገብረሉ ኢና፣ ምክንያቱ ኣብቲ ናይቲ ምስ ደርሆ ስለ ነቃምሞ ኣብቲ ናይቲ ደርሆ እዚ ማለት እየ፣ እቲ ተረፍ ምስ ወዳእና ኣብኡ ይተርፍ እቲ ቅመማት፣ ኣብኡ ክንገብሮ ኢና። ነቲ ሽጉርቲ ዝመተርናዮ ኣብዚ ዘሎ ቅመማት ክንሓዋውሶ ኢና። ናብኡ ክግልብጦ እየ፣ ከምዚ ትሪኣኦ ዘለኽን ማለት እዩ። ከምዚ ገይረ ከዓ ኩሉ እቲ ኣብቲ ጥርሙዝ ዘሎ ቅመማት ናብቲ ሽጉርትን ባርበሮንን ከም ዝተሓዋወስ ገይረ ኣለኹ። ሕጂ ምስ ወዳእና እቲ ስጋ ቀሊና ማለት እዩ። ኣብኡ ኢና ንቐልዎ። ቁሩብ ዘይቲ ገይረ ኣብኡ ክቐልዎ እየ። ከምቲ ነቲ ደርሆ ጌርና ዝቐለናዮ ማለት እዩ። ቆቁሩብተ ኢና ንወስድ፣ ማይ ክነትዕ ኣይንደልየና። ቁሩብ ከምዚ ዕሪ ክልምልም ኣይንደልየና። ኣብኡ ከሎ ፍርዝዝ ኢሉ ከሎ እዩ ክኸውን ደሎ። ከምዚ ትሪኦ ዘለኽን ከየሞትና በብቁሩብ ጌርና ኢና ንቐልዎ። እዚ ሕጂ ልክዕ ከምዚ ኣብ ፈሓም ወይ ኣብ ግሪል ድቕሎ ከምኡ ዓይነት ጣዕሚ እዩ ድወስድ። ከምዚኣ ጌርና ኣውፂእና ከዓኒ መሊስና ነተን ዝተረፋ ከምኡ እንዳገበርና ክንቀልወን ኢና ማለት እዩ። እዚኣ ከዓ ነታ ካልኣይቲ ድበልኩኽን ናይቲ ደርሆ ንሰርሓሉ። ንዓ ከዓኒ ሓደን ፈረቓን፣ ኣው ሓደን ርብዕን ሽጉርቲ ተጠቂመ ኣለኹ። ኣብዚ ሕጂ ኣማታትራ ከም ዝደለኽንኦ ጌርክን ክትመትረኦ ትኽእላ ኢኽን። እዚ ንቺክን ከሪ ድኾንና ማለት እዩ። ነቲ ክንጥሕኖ ስለ ዝኾንና ኢና ነቲ ሽጉርቲ ከም ድሌትክን ጌርክን ክትመትረኦ ትኽእላ ኢኽን ድብለክን ዘለኹ። ሕጂ እምበኣረይ ኣብ ባዴላ፣ ይቕሬታ፣ ኣብ ድስቲ ጌርና ዘይቲ ጌርና ጻዕዳ ሽጉርቲ ብሓንሳብ ክንቀልዎ ኢና ከም ዝትሪኦ ዘለኽን። ሽጉርትና ምስ ተቐልዎ ከዓኒ ኮሚደረ ክንገብረሉ ኢና። ከባቢ ሰለስተ ክሳብ ኣርባዕተ ኮሚደረ ክንገብረሉ ኢና። እዚ ኣነ ኣብዚ ናይ ታኒካ ተጠቂመ ኣለኹ። ፍሬሽ ክትጥቀማ ትኽእላ ኢኽን። ቅመማት ከዓኒ ካሙን፣ ከሪ ፓውደር፣ ከምኡ እውን ፓፕሪካ ተጠቂመ ኣለኹ። ጨው፣ በርበረ ጸሊም ማለት እዩ። ልክዕ ኣብቲ ደርሆ ክንደእተናዮ ቅመማት ንሱ ኢና ኣብዚ ነእትዎ፣ ቁሩብ ኣውሕድ ኣቢልና ማለት እዩ። ሓደ ዓይነት ክኸውን ስለ ዘለዎ እቲ ቅመም። ከምዚ ጌርና እምበኣረይ ምስቲ ቅመማት ምስ ሓዋወስናዮ እቲ ኮሚደረና ምስ በሰለ ሕጂ እዚ ርግኦ ክንገብረሉ ኢና። እዚ ሕጂ ክንድቲ ዓቐን ናይቲ ደርሆ ንጥቀመሉ ዘለና ክንድኡ ርግኦ ክንጥቀም ኢና ማለት እዩ። ከምዚ ጌርና ምስ ሓዋወስናዮ ሕጂ ከምዚ ትርእዮ ዘለኽን ማለት እዩ። ሕፍስ ስለ ዝበለ ቁሩብ ማይ ገይረሉ ኣለኹ። ሕጂ እምበኣር እዚኣተን ኩላተን ምስ ተሓዋወሳ ብናይ መጥሓኒ፣ እዚ ናይ ሱፕ መጥሓኒ ጌርና ክጥሕኖ ክጅምር እየ። ከምዚ ትርእዮ ዘለኽን እዚኣ ሓፂን ማለት እያ። እዚኣ ኣዝያ ጽብቕቲ ድፈትዋ መሳርሒት እያ። ብዙሕ ግዜ ጥቀመላ እየ። ርኢኽናኒ ትኾን ኢኽን ኣስተውዒልክናለይ። ብጣዕሚ እየ ድፈትዋ። ሕጂ እምበኣረይ ከም ጌርና ኩሉ ጠሓሒንና ምስ ወዳእና እምበኣር ነቲ ፍርቂ ናይቲ ደርሆ ኣቃሚምና ዝቐለናዮ ፍርቁ ኣብዚ ክነእትዎ ኢና። ክንድቲ ደድልየና ማለት እዩ። ሕጂ ኣነ ፍርቁ ተጠቂመ ኣለኹ። ፍርቁ ከዓ ኣብኡ ከሎ ናፍቲ ሽጉርቲ፣ ባርበሮን ገለ ዝቐለናዮ ምስኡ ክሕውሰ እየ። ሕጂ ብዚ ቁሩብ ስለ ዝሓፈሰ ናይቲ ርግኦ ቁሩብ ማይ ገይረሉ ኣለኹ። እዚኣ ከዓኒ ሓንሳብ ፍልሕ ምስ በለት በቃ ይእኺላ ኣላ፣ ከኸድና እየ። ኣብ መጨረሽታ ከዓ እምበኣረይ ሕጂ ሩዝ ማለት እዩ። ነቲ ደርሆ ዝሰራሕናዮ ምስኡ መባልዕቲ ድኸውን ሩዝ ግድን ከድልየና እዩ። ሽጉርቲ ገይረ ኣለኹ፣ ዘይቲ እውን ገይረሉ፣ ንዑ ብሓንሳብ ክቐልዎ እየ። ጻዕዳ ሽጉርቲ ገይረሉ ኣለኹ። ሕጂ ብዝሕ ዝበለ ሩዝ ክንሰርሕ ከለና እንተ ደኣ ኣስተውዒልክን እቲ ሸሓኒ ዕሙቕ ዝበለ እንተ ደኣ ኮይኑ እቲ ሩዝ ክገዓተና ይኽእል እዩ። ከምዚ ገፊሕ ድስቲ ገለ ተጠቂምና ግን ቀልጢፉ ይበስል፣ መሊሱ ከዓ ጽቡቕ ይኸውን ማለት እዩ። ሕጂ ብዚ እዚ ለሚን ንቑጽ ተጠቂመ ኣለኹ፣ ከምኡ ድማ እዚ ሲነመን ስቲክ ማለት እዩ፣ እዚ ቃርፋ ተጠቂመ ኣለኹ። ሓንሳብ ቅልው ምስ ኣበልኩ እምበኣር ሕጂ ክንድቲ ደድልየኒ ማይ ክጥቀም እየ። ኣነ ሰለስተ ኩባያ ሩዝ ስለ ዝተጠቀምኩ 6 ኩባያ ማይ ገይረ ኣለኹ። ከምኡ ድማ ማጂ ገይረሉ፣ በርበረ ጸሊም፣ ቅመማት እዚአን ጥራሕ እየ ገይረ ኣለኹ። ናይቲ ለሚንን ናይቲ ሲነመን ስቲክ ናቱ ቅመማ ጣዕሚ ክወስድ ስለ ዝኾነ ካልእ ቅመማት ኣይተጠቀምኩን። ኣብዚ በስመቲ ራይስ እየ ተጠቂመ። ሩዝና ኣጽሪና ሓጺብና ከዓ ሕጂ ኣብኡ ክንገብሮ ኢና ማለት እዩ። ከምዚ ገይረ ምስ ሓዋወስኩ ኣብ መጨረሽታ እዚ ቤይሊፍ ማለት እዩ። እዚ እውን ጣዕሚ ይህቦ እዩ። ሕጂ እምበኣረይ ከዲና ንኽትፈልሕ ክንገድፋ ኢና። ቁሩብ ፍልሕ ምስ በለ ድማ ከምቲ ኩሉ ግዜ ንገብሮ ኣትሒትና ክሳብ ዝበስል ብህዱእ ሓዊ ማለት እዩ። እዚ ከዓ ክሳብ እሱ ድበስል ከዓ እዚ ዛዕፈራን እዩ። ፍሉይ ጨና ወላ ጣዕሚ ይህቦ እዩ ነቲ ሩዝና፣ ሕብሪ እውን ይህቦ እዩ። ሕጂ ንዕኡ ኣብ ዝኾነ ቢኬሪ ድዩ ወላ ፍንጃል ክንዲ ትደድልየና ወሲድና ውዑይ ማይ ክገብረሉ እየ። ሕጂ ምስ ትሪኦ ዘለኽን እቲ ማይ እንዳገበርኩሉ ሕብሩ ይቕየር ኣሎ፣ ናቱ ሕብሪ ስለ ዘለዎ። እዚ ሕጂ ኣብ እንዳ ዓረብ ኢኹም ትረኽብኦ፣ ዛዕፈራን ይበሃል። እዚ ሕጂ ኣብ መጨረሽታ ኢና ንገብሮ፣ ክሳብ ድበስል ከዓ እሱ እቲ ሕብርን እቲ ጣዕምን ይወፅእ ማለት እዩ። ከምዚ ምስ በሰለ ከዓኒ ኣብ መጨረሽታ ከምዛ ትሪኣ ዘለኽን ብላዕሊ ከምዚ ገይረ ከፍስሶ እየ። ሕጂ ናብ ኩሉ ከምዚ ገይረ ክሓዋውስ እየ ከምዚ ትሪኦ ዘለኽን። እዚ ሕጂ ነቲ ሩዝ በቃ ካልእ ከምዚ ጥዕሚ ድገብሮ ብጣዕሚ እዩ ደጥዕሞ። ከምዚኣ ከዓ ከዲንና ኻላስ እኺላ ኣላ ማለት እዩ። ሕጂ እዚ ከዓ ነቲ ሩዝ ድኾነና መሸላለም ማለት እዩ። ሓንቲ ማንካ ባተር ተጠቂመ ኣለኹ፣ ከምኡ ድማ ቁሩብ ዘይቲ ገይረሉ ኣለኹ። እዚ ሕጂ ድደለናዮ ዓይነት ክንጥቀም ንኽእል ኢና። እዚ ሕጂ ኣልመንድ ዝተቋራረፀ ተጠቂመ ኣለኹ። ንስኻትክን ኖርማል ኣልመንድ ክትጥቀማ ትኽእላ ኢኽን። እዚ ከዓ ከምኡ ማለት እዩ፣ ናትስ እዩ። ዘቢብ ተጠቂመ ኣለኹ። እቲ ሳንፍላወር ሲድ ተጠቂመ ኣለኹ። ዘቢብ እዚአን ሰለስተ ተጠቂመ ኣለኹ። ድደለኽንኦ ፔካን ወልናት ደስ ዝበለክን ክትገብራ ትኽእላ ኢኽን። እዚኣተን ጥራሕ እየ ተጠቂመ። ሕጂ እዚ ሓንሳብ ሓዊ ውቅዕ ምስ ኣበልናዮ ከም ዝትሪኦ ዘለኽን፣ እዚ ሕጂ ኣብ መጨረሽታ ክቕረብ ከሎ ማለት እዩ። ትሪኦ ኣለኽን ኣብቲ ድወስደሉ ኣነ ኣብቲ ኣሉሚኒየም ኦልሬዲ ገልቢጠ ኣለኹ እቲ ሩዝ። እዚ ሕጂ ብላዕሊ ክንገብሮ ኢና። ከምዚ ጌርና ናብ ኩሉ ከም ዝበፅሕ ማለት እዩ። ከምዚኣ ከዓኒ ሩዝና በሲላ ተወዲኣ ተቐሪባ ኣላ ማለት እዩ ክትከይድ። እዚኣ ከዓ እቲኣ ችክን እታ ደቐለናያ መጀመርታ፣ ንሳ እውን ራእያ እቲ ፍርቂ ድወሰድኮ ፍርቂ ከዓ ኣብዚ ኣትሪፈ ድበልኩኽን። እዚ እቲ ሽጉርቲ ባርበሮኒ ደቐለናዮ ምስኡ ከምዚ ገይረ ክሓዋውሶ እየ። ሕጂ እዚ እንተ ደኣ ዝሒሉ ኮይኑ ተሰሚዕና ወይ ክዝሕል እዩ እንተ ደኣ ኢልና ኣብቲ ፎርኖ ኦልሬዲ ሙቕ ስለ ዘሎ ኣብኡ ከነጽንሖ ንኽእል ኢና። እታ ላዛኛ ከዓ ኣብ መጨረሽታ ማለት እዩ ምስ በሰለ ምስ ኣረጋገጽና ከፊትና ክሳብ እቲ ቺዝ ድቐይሕ ክንገድፎ ኢና ማለት እዩ። እዚ ከዓ ከምዚ ወዲእና ኣለና። ከምዛ ትሪኣ ዘለኽን ኩለን እተን ዝሰራሕናየን ተቐሪበን ኣለዋ። ሩዝ ወላ እቲ ችክን ከሪ፣ ሳላጣ እውን እኒሄለ፣ ላዛኛና እውን ወፂያ እኒሄለት። እቲ ሓንቲ ደዳለናያ ናይ ችክን እውን እኒሄለት ምስ ቀራሪብናያ ማለት እዩ። ነዚ ይመስል ነይሩ። ፈቲኽንኦ ክትኮና ተስፋ ገብር። ኣይኖ እዛ ቪድዮ ቁሩብ ንውሕ ኢለኣ፣ ግን ኩላ ኣብ ሓንቲ ክገብራ ስለ ዝደለኹ እየ። ከምዚ ድማ ኣብ ፓርክ ድወሰድኮ ንእሽተይ ስእሊ እዩ እዚ። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድመፀክን ንኩላኻትክን ኣብ ዘለኽንኦ ሰሰናዩ።